ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ስደተኛ እየ። እንጀራ ንምድላይ ንባዕለይ ሓሊፉለይ፣ ንወለደይ ክሓልፈሎም፣ ኣሕዋተይ ማዕረ መሓዝቶም ምእንቲ ክኾኑ እየ ተሰዲደ። ናይ ስደት ህይወተይ ቅድሚ ሒደት ዓመታት እዩ ጀሚረዮ። ስደት ስዲ እዩ። ከምዚ ኮይነ ኢልካ እተዋግዖ ምስ ተፈጥሮን ጋዕ ገልጠምን ኣቑሑትን እዩ። ህይወት ንስደተኛ ዝሰራሕኻዮ ኩሉ ንስድራኻን ነሕዋትካን ሰዲድካ ምሕጓስ ጥራሕ እዩ። ኩሉ ንስድራኻን ነሕዋትካን ምስዳድ። ሃንደበት ግና ካብቲ ኣነ ዝፈልጦ ህይወት ካሊእ ዓይነት ህይወት ክርኢ ጀሚረ። ተጠቃሚት ማሕበራዊ ሚድያ እየ። ብፍላይ ግና ፌስቡክ ኣዝየ እየ ዝጥቀም። ምስ ብዙሓት የዕልል፣ ጽሑፋት ይልጥፍ፣ ፎቶ እውን ይልጥፍ እየ። ሓደ መዓልቲ ሕጽር ዝበለት ግጥሚ ጽሒፈ ለጢፈ። ኣብ ደቃይቕ ብዙሓት ርእይቶታት ተጻሒፉኒ። ሓደ ካብኣቶም ግና ፍልይ ዝበለ ርእይቶ ዝጸሓፈ ነይሩ። ብሕታውነትኪ ከጥፍኦ ዕድል ሃብኒ ይብል ነይሩ። ንኹሉ ዝነበረ ርእይቶ መልሲ ሂበ። ንዛ ርእይቶ እዚኣ ግና ንድሕሪት ኢለየ። ድሕሪ ሓደ መዓልቲ ፌስቡክ ክኣቱ ከለኹ ክልተ መልእኽትታት ጸንሑኒ። እቲ ሓደ ናይ ምንኣስ ሓፍተይ ናይ ህያብ እዩ። እቲ ሓደ ኸኣ ናይቲ ትማሊ ርእይቶ ዝጸሓፈለይ ክብሮም እዩ ነይሩ። ይሄ ደኣ ኩርዓት ዝብል እዩ ነይሩ። በዚ ዝጀመረ ወግዕና ካብ ተራ ወግዒ ሓሊፉ ከምዚ ክሎዝ ፍሬንድ ንምዃን በቒዕና። ወግዕታተይ ካብ ምስ ተፈጥሮን ጋዕ ገልጠምን ኣቑሑትን ሓሊፉ ምስ ሰብ፣ ሰብ ንሰቡ ድማ ንቐጻሊ ኣብ ህይወተይ ክነብርን ስድራ ሓቢርና ክንምስርት ኢለ ዝበህጎ ክብሮም እዩ ኮይኑ። ሙሉእ መዓልቲ ጎና ጎኒ ስርሐይ ከውግዖ እየ ዝውዕል። ነውግዖም ወግዕታት ፍረ ዘለዎምን ጽባሕ ንክብህግ ዝሕግዙን እዮም። ብዛዕባኡ ዘውግዐኒ ታሪክ መሕዘኒ እዩ። ቆልዓ እንከሎ ስድርኡ ከም ዝተፈለይዎ፣ ፍቕሪ ስድራ ብዙሕ ዘይርድኦ፣ ንብሕቱ ምስ ናብራ ዝዳፋእ ምዃኑ ኣውጊዑኒ እዩ። ምስቲ ስድርኡ ብቆልዕኡ ዝሞትዎ ናይ ምምሃር ዕድል ስለ ዘይረኸበ፣ ኣብ 10ይ ክፍሊ ስለ ዘቋረጸ፣ ትሑት ስራሕ ከም ዝሰርሕን ዝረኸቦ መጠን መሃይኡ ካብ ገዛ ክራይ ከም ዘይሓልፍ እዩ ኣውጊዑኒ። ካብታ ንስድራይ ዝሰደሎም ዝነበርኩ ኣማቒለ፣ ንእኡ እውን ወርሓዊ ክሰደሉ ጀሚረ። ሕጉስ ኮይኑ፣ ኣነ እውን ንቐጻሊ ዝህልወና ህይወት ክልቴና እናሓሰብኩ ሕጉስቲ ክኸውን ጀሚረ። ምስኡ ሓያል ፍቕሪ ክሕዘኒ ጀሚሩ። ምስ ምንኣስ ሓፍተይ ህያብ ኣፋሊጠዮ። በቃ ምስ ህያብ ሓፍተይ ብተደጋጋሚ እንዳተራኸቡ ከዕልሉን ክጻወቱን ጀመሩ። ህያብ ሓፍተይ ኣነ ተመርዕየ ክትርኢ ከም እትደሊ ተደጋጋሚ ትነግሮ እያ። ንሱ እውን ንዓይ ከም ዘፍቅረንን ከም ዝፈትወንን ምስ ተመለስኩ ድማ ክምርዕወንን ክወልደለይን ምዃኑ ብተደጋጋሚ ከም ዝነግራ መዓልታዊ እያ ትነግረኒ። ኩሉ እንሓስቦን እነውግዖን ብዛዕባ ናብ ዓዲ ምስ ተመለስኩ ዝህልወና ህይወት ኩሉ ህያብ ሓፍተይ ትፈልጥ እያ። ሓደ መዓልቲ ከምቲ ልሙድ እናዕለልና እንከለና ስራሕ እንድየ ሓሲበ ነይረ፣ ግና በጀት ክሓጽረኒ እዩ ይብለኒ። እንታይ ዓይነት ስራሕ እዩ ኢለ ሓቲተዮ። ታክሲ ምዃኑ ነጊሩኒ። ደሓን እቲ ክግበር ዝግብኦ ኣነ ክውድኦ እየ ምስ በልክዎ ብታሓጓስ ነበዐ። ድሕሪ ወርሒ ከምቲ ቃል ዝኣተኹሉ ንስራሕ እትኾኖ ታክሲ ገዚኤሉ። እቲ ታክሲ ብሹመይ ገበርክዎን ብሹም ናቱ እዩ ነይሩ። እዚ ነገር እንትገብር ግና ንህያብ ሓፍተይ ኣየማኸርክዋን። ምኽንያቱ እዚ ነገር ህያብ እንተነጊረያ ሕጉስቲ ኣይትኸውንን። ኣብ ደገ ንዘለኽን ኣጓላት ብዙሓት ኣወዳት ይበልዑኹን እዮም፣ ስለዚ ተጠንቀቕ ትብለኒ እያ ነይራ። እንተ ኣነ ግና ካብ ልበይ ስለ ዝኣመንክዎን ስለ ዘፍቀርክዎን እዚ ክገብር እዩ ኢለ ኣይሓሰብክዎን። እዚ ድማ ንህያብ ክነግራ ተሰከፍኩ። መኪና ብሽሙ ገዚአ እንተረክቦ ህያብ ኣይፈለጠትን ነይራ። ደሓር ግን ገዚአ ምስ ሃብክዎ እቲ ዝተፈጠረ ኩሉ ነገር ነገርክዋ። ህያብ ነዚ ነገር ምስ ሰምዐት ሕጉስቲ ኣይነበረትን። ንምንታይ እዚ ጌርኪ? ከምኡ ክትገብሪ የብልክን ኢላ ክትወቕሰኒ ጀመረት። ኦሮማይ ሕዚ ኮይኑ እዩ። ብዘይ ንሱ ድማ ንሱ ካብ ልቡ እዩ ዘፍቅረኒ፣ ኣይጠልመንን፣ ስለ ዘፍቅረኒ ኣይጥርጥሮን በልክዋ። ምስ ህያብ በዚ ምኽንያት ንሰሙን ዝኣክል ተባኢስና ኢና። ምኽንያቱ ንምንታይ የማኸርክንን እንዳበለት ብተደጋጋሚ ትዛረበኒ ነበረት። ኣነ ድማ ብተደጋጋሚ እዚ ዘረባ እንትትዛረበኒ ብህያብ ሕጉስቲ ኣይኮንኩን። ምስ ህያብ ተባኢሰ። ድሕሪ ሰሙን ግን እንድሕር ንስኺ ፈቲኺ ጌርክዮ ኣነ ይቃወመክን ከም ድላይኪ በለትኒ። በዚ ድማ ተዓረቕና። ጽቡቕ ክሰርሕ ጀሚሩ። ርክብና እውን ካብቲ ሕሉፍ ዛይዱ ክሳዕ ናይ ዕርቃን ፎቶ ምልእኣኽ በጺሕና ኢና። ህይወት ከምቲ ዝሓሰብካዮ ኣይትኸውንን። ክትሕጎስ ክትጅምር ከለኻ ሃንደበት መጽያ እያ ሕቖኻ እትጎዝየካ። ኣነ እውን ከምኡ ሕቖይ ተጎዝየ። ኩሉ ካብቲ ዝሓሰብክዎ ወጻኢ ኮይኑ፣ ክብሮም እቲ ናይ መጻኢ መጻምደይ ዝበልክዎ ብፍቕረይን ብጽቡቕ ግብርን ከፈራርሐኒ ጀሚሩ። እቲ ናይ ዕርቃን ስእልታት ሰዲዱ፣ "ከይትዋረዲ እንተ ደኣ ደሊኺ ዝብለኪ ኩሉ ግበሪ" ኢሉኒ። ኣይተረድኣንን። ኣመና ደንጊጸ። ማለት እንታይ ንምባል ኢኻ ደሊኻ? ንምንታይ ከ ኢኻ እዚ ምስልታት ሰዲድካለይ? በልክዎ። እዚ ኩሉ ስእልታት ኣብ ማሕበራዊ ሚድያ ለጢፈ ካብ እትዋረዲ፣ ኣነ ዝኣዘዝኩኺ ነገራት ክትፍጽሚ ይሕሸኪ በለኒ። ኣመና ደንጊጸ። ለካ ሰብሲ ካብ ሰብነቱ ኣይሓልፍን። ለካ ህያብ ሓፍተይ ኩሉ ነገር ዝበለትኒ ሓቂ እያ ክብል ሓሰብኩ። እዚ ነገር ንህያብ ክነግራ ተሰከፍኩ። ምኽንያቱ ንሳ ምንኣሳ እያ። ንሳ ልዕለይ ከም እትሓስብን ልዕለይ ከም እተስተውዕልን ክትፈልጥ እያ። ብዘይ ንሱ ድማ ኣመና ሓፈርኩ። ግብረይ ሰከፈኒ። ለሚነዮ፣ በኽየ፣ ብዙሕ ብዙሕ ለሚነዮ። ኣይከኣልኩን፣ ክሰምዐኒ እውን ኣይከኣለን። ድሕሪ እዚ ንህያብ ሓፍተይ እውን ተዛሪበያ። ህያብ ሓፍተይ ኣዛሪባቶ፣ እንተ ንሱ ግና ካብ ንዓይ ንውርደተይን ንገንዘበይን መሪጹ ልዕሊ 1 ሚልዮን ንክህቦ ክሳዕ እዛ ዕለት እዚኣ የፈራርሐኒ ኣሎ። እንታይ ይሕሸኒ? ነዚ ስእልታት እንተ ደኣ ለጢፍዎ ውርደታ እዩ። ብዘይ ንሱ ድማ ስድራይ ኣመና ኣሪጎም እዮም። እዚ ነገር እንተ ደኣ ሪኦሞ ወይ ድማ እንተ ደኣ ሰሚዖሞ ክሞቱኒ እዮም። ዝገብሮ ጠፊኡኒ ኣሎ። በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ለግሱለይ። ከይከፍሎ ዓቕሚ የብለይን። ስደተኛ ሓፍትኹም እየ። ልክዕ ዓባይ ትኹን ንእሽተን እትህብዋ ምኽሪ ንዓይ ኣገዳሲት ስለ ዝኾነት፣ በጃኹም ርእይቶኹም ኣይፈለየኒ። ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። እዛ በዓልቲ ዛንታና ኣብ ሓቀኛ ዛንታ ዝተመርኮስን ምኽሪ ዘድልያን ስለ ዝኾነት፣ በጃኹም ነዛ በዓልቲ ዛንታና ሓሳብ ርእይቶኹም ለግሱላ። ናብ ብዙሓት ንኽበጽሕ ድማ ሼር በልዎ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።